ኣርእስተ ዜና። መናእሰይ ግዜኦም ብምንባብን ወለንታዊ ግልጋሎትን ከሕልፉ ብዕቱብ ክንሰርሕ ይግባእ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ዝጸንሐ ታሪኻዊ ርክብ ኢትዮጵያን ሪፐብሊክ ኮርያን ብዝበለጸ ዘጠናኽር ስምምዕነት ተገይሩ ክብሉ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም። ካብ ወጻኢ፣ ሜክሲኮ ፈላመይቲ ጓል ኣንስተይቲ ፕሬዚዳንት መሪጻ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና ነመራሕኹ ናዝሬት በሪሁ ሓቢረኩም ክጸኒሐ። ፈለማ ሓጸርቲ ዜናታት። መናእሰይ ግዜኦም ብምንባብን ወለንታዊ ግልጋሎትን ንኸሕልፉ ብዕቱብ ክንሰርሕ ይግባእ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፎ መልእኽቲ፣ ዝሰኸነ ዝሓስብን ብሓሳብ ልዕልና ዝኣምንን ማሕበረሰብ ንምህናጽ ንባብ ወሳኒ ኢሎም። ኮርፖሬሽን ብሮድካስቲንግ ኢትዮጵያ ብኤፍኤም ኣዲስ 97.1 ኣቢሉ ኣብ 100 መዓልታት 2016 ዓመተ ምህረት ምንባብ ከተባብዕ ከም ዝጸንሐ ዘኻኺሮም። ባህሊ ንባብ ንምህናጽ ወሰንቲ ዝኾኑ ኣብያተ መጻሕፍቲ ኣብ ኣዲስ ኣበባን ከተማታት ክልልን ንሃንጽ ኣለና ብምባል፣ ብዝጀመርናዮ መርሃ ግብሪ ዲጂታል ኢትዮጵያ ኣቢልና መጻሕፍቲ ብቐሊል መንገዲ ንምብጻሕ ክንሰርሕ ኢና ክብሉ ገሊጾም። እቲ ተግባር ካልኦት ሚድያታት እውን ብተመሳሳሊ መንገዲ ንባብ ንኸተባብዑ ጻውዒት ኣቕሪቦም ኣለዉ። መጻኢ እዋን ብዙሓት መናእሰይ ኣብ ዕረፍቲ ዘሕልፍሉ ክራማት እዩ ዝበሉ እቶም ቀዳማይ ሚኒስትር፣ ግዜኦም ብምንባብን ወለንታዊ ግልጋሎትን ንኸሕልፉ ብዕቱብ ክንሰርሕ ክብሉ ገሊጾም። መርሃ ግብሪ መኽፈቲ ስታርትኣፕ ኣዋርድስ ኢትዮጵያ ተኻይዶም። መርሃ ግብሪ መኽፈቲ ስታርትኣፕ ኣዋርድስ ኢትዮጵያ ምክትል ቀዳማይ ሚኒስትር ተመስገን ጥሩነህ ኣብ ዝተረኸብሉ እዩ ተኻይዱ ዘሎ። ኣብቲ መርሃ ግብሪ ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ሚኒስትር ስራሕን ክእለትን ሙፈሪያት ካሚልን ካልኦት ላዕለዎት ሓለፍቲ ስራሕ መንግስትን ዋና ፈጻሚ ስራሕ ዓለም ለኸ ስታርትኣፕ ኣዋርድስ ኪምባልን ተወከልቲ ዝተፈላለዩ ስታርትኣፓትን ተረኺቦም እዮም። ሚኒስትር ስራሕን ክእለትን ምስ ዓለም ለኸ ስታርትኣፕ ኣዋርድስ ብምትሕብባር ዝተሰናደአ መርሃ ግብሪ እንትኸውን፣ ሚኒስትር ኢኖቬሽንን ቴክኖሎጂን እውን ተሓባባሪ ኣሰናዳኢ እዩ። ስታርትኣፕ ኣዋርድስ ኢትዮጵያ ንኽልተ መዓልታት ዝጸንሕ እንትኸውን፣ ኣብቲ መርሃ ግብሪ ዝተፈላለዩ ስታርትኣፓት ተወዳዲሮም ንዝተዓወቱ ሽልማት ከም ዝወሃብ ሓበሬታት ሚኒስቴር የመላኽት። ዝጸንሐ ታሪኻዊ ርክብ ኢትዮጵያን ሪፐብሊክ ኮርያን ብዝበለጸ ዘጠናኽር ስምምዕነት ተገይሩ ክብሉ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም። ቀዳማይ ሚኒስትር ኣብይ ኣሕመድን ቀዳማዊት እመቤት ዝናሽ ታያቸውን ዕላዊ ዑደት ስራሕ ንምክያድ ደቡብ ኮርያ ሴኡል ምእታዎም ይዝከር። ኣብ ጻንሒቶም ቀዳማይ ሚኒስትር ኣብይ ኣሕመድ ምስ ልኡኻን ሚኒስትራት ብምዃን ኣብ ጉባኤ መራሕቲ ኮርያ ኣፍሪካ ክሳተፉ እዮም። እቶም ቀዳማይ ሚኒስትር ምስ ፕሬዚዳንት ደቡብ ኮርያ ዩን ሱክ ዮል ኣብ ዝገበርዎ ክልቲኣዊ ዘተ ዝጸንሐ ታሪኻዊ ርክብ ኢትዮጵያን ሪፐብሊክ ኮርያን ብዝበለጸ ዘጠናኽር ስምምዕነት ከም ዝተገበረ ኣይተ ኣሕመድ ሽዴ ገሊጾም። መንግስቲ ሪፐብሊክ ኮርያ ንልምዓት ኢትዮጵያ ሓገዝ ፋይናንስ ምሃብ ሓዊሱ ርክብ ንግድን ኢንቨስትመንትን ምጥንኻር፣ ኣብ ስግግር ቴክኖሎጂ ልምዓት ሕርሻን ብዝበለጸ ተቐራሪበን ከም ዝሰርሓ ኣረጋጊጾም እዮም። ድሕሪ እቲ ዘተ ኣብ ኣርባዕተ ዓማውቲ ኣብ ስራሕ ዝውዕል 1 ቢልዮን ዶላር ምትሕብባር ልምዓት ፋይናንስ ከም ዝተኸተመ ተዛሪቦም። ብመሰረት እቲ ስምምዕነት እቲ ገንዘብ ንመሰረተ ልምዓት፣ ህንፀት ዓቕሚ ሳይንስን ቴክኖሎጂን፣ ጥዕናን ልምዓት ከተማን ዝውዕል ኢሎም። ዝሕደስ ኢነርጂ ብለውጢ ከባቢ ኣየር ዘይብዳህ ኢንዱስትሪ ብምድንፋዕ ምዕባለ ቁጠባ ዘቀላጥፍ እዩ ተባሂሉ። ሃፍትታት ዝሕደስ ኢነርጂ ብለውጢ ከባቢ ኣየር ዘይብዳህ ኢንዱስትሪ ብምድንፋዕ ምዕባለ ቁጠባ ዘቀላጥፍ ከም ዝኾነ ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ገሊጾም። ዝተቐላጠፈ ምሕዝነት ንልምዓት ዝሕደስ ኢነርጂ ኣብ ኣፍሪካ ብዝብል መሪሕ ሓሳብ መድረኽ ዘተ ተሳሊጡ። ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ኣብቲ መድረኽ ጠለብ ዝሕደስ ኢነርጂ ንምዕባይ ከም ኣቆጻጽራ ኣውሮፓውያን መስከረም 2023 ኣብ ናይሮቢ ኬንያ ጉባኤ ንብረት ኣየር ኣፍሪካ ከም ዝተጀመረ ኣዘኻኺሮም። ነዚ ድማ ኣብ ዝተቐላጠፈ ምሕዝነት ዝሕደስ ኢነርጂ ኣብ ኣፍሪካ ንምስጓም ቆራጻት ዝኾኑ ዓለም ለኸ ሃገራትን መዳርግቲ ኣካላትን ከም ዝተሓባበሩ ገሊጾም። እቶም ሚኒስትር ካብዚ ብተወሳኺ ሃፍትታት ዝሕደስ ኢነርጂ ብምጥቃም ሕጽረት ኢነርጂ ካብ ምንካይ ሓሊፉ ብንብረት ኣየር ዘይብዳህ ኢንዱስትሪ ንምድንፋዕን ቁጠባዊ ምዕባለ ንምቅልጣፍ ዘኽእል ከም ዝኾነ ምግላጾም ሓበሬታ እቲ ሚኒስቴር የመላኽት። መፍትሒ ፍልልይ መንገዲ ዘተ ጥራሕ ምዃኑ ብምርኣይ ግደኹም ከም እትዋፅኡ ዓብዪ ተስፋ ኣለና ክብላ ከንቲባ ከተማ ኣዲስ ኣበባ ኣዳነች ኣቤቤ ገሊፀን። ኣብ ሃገራዊ ዘተ ምስታፍ ዓብዪ ሃገራዊ ሓላፍነት እዩ ዝበላ እተን ከንቲባ፣ ነበርቲ ከተማ ኣዲስ ኣበባ ካብ ዝኾነ ናይ ውልቀን ጉጅለን ስምዒትን ኣረኣእያን ብምውፃእ ኣብቲ ምኽክር ብንቕሓት ንኽሳተፉ ሓቲተን። ከም ሃገር ዘለዉና ብዙሓት ሰናይ ነገራት ብዘፀልም መልክዑ ሕማቕ ገፅታና ዝነበሩ ፍልልያት ብጠመንጃን ብጉልበትን ካብ ምፍታሕ ህዝብታት ሓንቲ ሃገር በዚ ልክዕ ብፀላእነት ካብ ምፅምማድ ተላቒቕና ፍልልያትና ብዘተ ጥራሕ ብምፍታሕ ኣብ ሃገርና ዘላቒ ሰላም ንኽዓስል እቲ ምኽክር ወሳኒ ግደ ይፃወት እዩ ኢለን። እዚ ንሃገርና ተወሳኺ ታሪኽና ዓብዪ ውፅኢት ዘምፅእ ሃገራዊ ምኽክር ህዝብና ናይቲ ጉዳይ በዓል ዋና ብምዃን ዓርሱ ብቐጥታ ብዝመረፆም ተወከልቲ ኣቢሉ ዛዕባታት ኣቀራረብቲ ብዝኾነ መንገዲ ብምኽክር ብምፍታሕ ሃገራዊ መፍትሒ ከም ዘምፅእ ትፅቢት ይግበር ኢለን። ሳፋሪኮም ኢትዮጵያ ልዕሊ 8.5 ሚልዮን ብር ዝግመት ናውቲ ንቢሮ ትምህርቲ ክልል ትግራይ ብመልክዕ ሓገዝ ኣበርኪቱ። ሳፋሪኮም ኢትዮጵያ ን16 ሓፈሻዊ ኣብያተ ትምህርቲ ክልል ትግራይ ነፍሲ ወከፈን ዝውዕል 10 ላፕቶፓትን ሰለስተ ራውተራትን ብሓገዝ ንቢሮ ትምህርቲ እቲ ክልል ከም ዘረከበ ተገሊጹ። ኣብ ሳፋሪኮም ኢትዮጵያ ግዝያዊ ሓላፊ ዝምድናታትን ቁጽጽር ቢዝነስን ኣይተ ሲሳይ ዘሪሁን፣ ኣብ ትግራይ ዝነበረ ኲናት ስዒቡ ኣብያተ ትምህርቲ ሓዊሱ ብርክት ዝበሉ መሰረተ ልምዓታት ዕንወት ከም ዝበጽሖም ገሊጾም። ዘሎ ጸገም ንምፍታሕ ድማ ሳፋሪኮም ኢትዮጵያ ሓገዝ ናውቲ ትምህርትን ዝተፈላለዩ እዋኑ ዝጠልቦም ቴክኖሎጂታትን ናብ ትግራይ እናተኣታተወ ከም ዝኾነ፣ ሓገዙ ድማ ከም ዘጠናኽርን ሓቢሮም። እቲ ሓገዝ ተረከቡ ሓላፊ ቢሮ ትምህርቲ ክልል ትግራይ ዶክተር ኪሮስ ጉዑሽ ብግደኦም፣ ሳፋሪኮም ኢትዮጵያ ጸገምን ዕንወትን ኣብያተ ትምህርቲ ትግራይ ተረዲኡ ንዘበርከቶ ንዋታዊ ሓገዝ ብምምስጋን፣ እቲ ሓገዝ ተጠናኺሩ ንክቕጽልን ካልኦት እውን ክስዕብዎን ኣገንዚቦም። ሓገዝ ዝተገበረለን ኣብያተ ትምህርቲ ንሽዱሽተ ኣዋርሕ ብዘይ ክፍሊት ናጻ ዋይፋይ ክጥቀማ ዕድል ከም ዝተዋህበን ሓበሬታ ቢሮ ጉዳያት ኮሙኒኬሽን ግዝያዊ ምምሕዳር ክልል ትግራይ የመላኽት። ማእዲ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳይ ክንሓልፍ። ኮሚሽን ሃገራዊ ዘተ ኢትዮጵያ ኣብ ኣዲስ ኣበባ እናሳለጦ ዘሎ ኣጀንዳ ናይ ምትእኻብ መድረኽ፣ ኣብዚ ሃገር መልዓሊ ጎንፂ ኮይኖም ዝጸንሑ ጸገማት ንምፍላይን መፍትሒ ክረኽቡ ንምግባርን ናይ ባዕሉ ኣበርክቶ ከም ዘለዎ ነበርቲ ከተማ ኣዲስ ኣበባ ገሊጾም። እቶም ርእይቶ ወሃብቲ፣ እቲ ዝተጀመረ ዘተ ዕዉት ንክኸውን ኩሎም ተወከልቲ ኣብ ድምፂ ህዝቢ ዝተደረኸ ንቑሕ ተሳትፎ ንክገብሩ ጸዊዖም ኣለዉ። ሙሉ ብርሃን ግርማይ። ሁሉም ቢታረቅ ለኛ ሰላም ነው። ኩሉ ዝተዓረቕ እንተኾይኑ ንዓና ሰላም እዩ ዝኸውን። ሎሚ ምእታውናን ምውጻእናን ጥራይ ኣይኮነን ክንሓስቦ ዝግባእ፣ ብዛዕባ ናይ ደቅና ጽባሕ እምበር። እዚ ከዓ ሎሚ ኢና ክንሓስቦ ዝግባእ። መሳርሒ ውግእ መሪጾም ኣብ ዱር ዝኣትዉ ኣካላት ሓሳቦም እዩ እምበር ዘይጠቅም፣ ኣካሎም ናትና እዩ፣ ደምና እውን እዮም። ስለዙይ ነዙይ ፃውዒት ሰላም ከም ፅቡቕ ዕድል ተጠቒሞም ናብ መንገዲ ሰላም ንክኣትዉ በዚ ኣጋጣሚ ከም ሓንቲ ኢትዮጵያዊት መልእኽተይ ምሕላፍ ይፈቱ። በጣም ደስ ብሎኛል። ጥሩ ነገር ነው። ሰው ሲወያይ የሚመጣውን ክፋት ያድናል። ብጣዕሚ ደስ ኢሉኒ እዩ። ጽቡቕ ነገር እውን እዩ። ሰብ እንተ ተዛትዩ ክፍኣት ዝበሃል ነገር ይጠፍእ እዩ። ዘተ ንኹሉ ነገር ብጣዕሚ ጽቡቕን ምልክት ስልጣነን እውን እዩ። ኣብዚ ሕዚ እዋን እዚ ዘተ ምስላጡ ከዓ እዋናውን ብጣዕሚ ኣድላይን እዩ። እቲ ምንታይ ንሕና ዘይተረድአና ምናልባት ኣብ ከተማ ኣዲስ ኣበባ ስለ ዘለና እዩ። ኣብ ካሊእ ከባብታት ኢትዮጵያ ስግኣት ኣሎ እዩ። ብዙይ ምኽንያት ሰባት ኣብዚ ሕዚ እዋን ዕረፍቲ ይደልዩ እዮም። እዚ ድማ በዚ እዩ ክመጽእ ዝኽእል። ስለዚ ጽቡቕ ጅማሮ እዩ ምባል ይከኣል። ሀገራዊ ምክክሩ በቀጣይ በጥሩ ሁኔታ እንዲያልቅ እመኛለሁ። እዚ ሃገራዊ ዘተ ጽቡቕ ብዝበሃል ኩነታት ንኽዛዘም እምነ። ሃገርና ኢትዮጵያ ካብዚ ውረድ ደይብ ካብ ኲናት ንኽትድሕን ዝለዓለ እምነት ኣለኒ። ኮሚሽን ሃገራዊ ዘተ እውን ነዚ ተግባራዊ ንኽገብር ብዙይ ኣጋጣሚ ጻውዒተይ ምቕራብ ይፈቱ። በጣም ደስተኛ ነኝ። ብጣዕሚ ሕጉስ እየ። ሰላም ንኹላትና ኣድላዪ እዩ። ደቅና ወጺኦም ዝኣትዉ ሰላም እንትህሉ ጥራይ እዩ። ነዚ ንምዕዋት ኮሚሽን ሃገራዊ ዘተ ዝጀመሮ ጅማሮ ድማ ከም ሓደ ሰላም ደላይ ውልቀ ሰብ የድንቖ እየ። ከዚህ ምክክር አገር ሰላም ሆና ልጆች ካብዚ ዘተ ሃገር ሰላም ኮይና ደቅና ብዘይ ስኽፍታ ዝመሃሩሉ፣ ሓረስታይ ዝሓርሰሉ፣ ነጋዶ ዝነግድሉ እዋን ክመጽእ እዩ ዝብል ትጽቢት ኣለኒ። ንሰላም ኩሉ እጃሙ ይወፊ። ጽልኢ ብምድሪ ኾነ ብሰማይ እንትርፊ ጉድኣት ጥቕሚ ዘይብሉ ነገር እዩ። ስለዚ ንዕርቂ ኩልና ልብና ንኽፈት። ንሱ እዩ ዝጠቕመና። መንግስት መሸከም በሆደ ሰፊ ተሸክሞ እዚህ መጥቷል። አሁንም መንግስት መሸከም እንዳለበት ነው። መንግስቲ ከኣላይ ኮይኑ ክሳብ ሕዚ መጺኡ እዩ። ሕዚ እውን ይቐጽል። ንሕና እውን ዘላትና ዕድመ ተጠቒምና ሃገርና ሰላም ንኽትኸውን ኣብ ምግባር ንስራሕ። ከም ሓደ ኢትዮጵያዊ ኣእምሮ ከም ዘለዎ ሰብ ነዚ ዘተ ኣግባብ ዘለዎ ሓገዝ ብምግባር ዕዉት ንክኸውን ኣብ ምግባር ብጽሒትና ክንዋጻእ ብወገነይ ደጊመ ይላቦ። ከፍተኛ ጥረት ይጠይቃል። ትልቅ ቁም ነገር ይጠይቃል። ዝለዓለ ጻዕሪ ይሓትት እዩ። ዝለዓለ ቁም ነገር እውን ይሓትት እዩ። እቶም ዝተሳተፉ ኣካላት እውን ድምፂ ዘወከሎም ህዝቢ ነዚ ኣጋጣሚ ተጠቒሞም ንኸስምዑ ብወገነይ እላቦ። ከሚመካከሩት እግዚአብሔር እንግዲህ ምስቶም ዝዛተዩ ኣካላት ፈጣሪ ተሓዊሱ ጽቡቕ ነገር ንክሓስቡ፣ ንዕርቂ ትሕት ንኽብሉ ይምነ እየ። ፈጣሪ ኣብ ኩልና ልቢ ሓዲሩ ንሰላም ሃገር፣ ንልምዓት ሃገር ንኽንዋፈር ትምኒተይ እውን እዩ። የሚጠበቀው ሁሉም ተሳስቦ ተመካክሮ ትጽቢት ዝግበር እንታይ እዩ? ኩሉ ተሓሳሲቡ፣ ተረዳዲኡ፣ ተዛትዩ ኣብ ሓደ ምርድዳእ እንትበጽሕ እዩ። ሓድነት ዝህልዎም እንተኾይኑ ከዓ ዘይዕወት ምኽንያት ኣይህሉን። ተመካካሪዎቹም እውነቱን ይዘው ወደ እውነቱ ቦታ ይቅረቡ። አመካካሪዎቹም እውነትን አይልቀቁ። እቶም ዝዝትዩ ኣካላት ሓቂ ሒዞም ናብቲ ሓቂ ቦታ ይቕረቡ። እቶም ኣዛተይቲ እውን ንሓቂ ጠጠው ይበሉ። ሓሶት ኣየድልን። ዕርቂ ንኽመጽእ ዝድለ እንተኾይኑ ማለት እየ። እቶም ንኽዛተዩ ህዝቢ ዝወከሎም ኣካላት ድምፂ ህዝቢ፣ ሕቶ ህዝቢ ከየደናገሩ ነቲ ዝምልከቶ ኣካል የቕርቡ። ድሕሪ እዚ ዕርቂ ከም ዝመጽእ ብወገነይ ኣይጠራጠርን። ዜና ዕዳጋ። ናብ ዕዳጋ ወጻኢ ካብ ዝቐረበ ፍርያት ቡን 1 ቢልዮን ዶላር ኣታዊ ተረኺቦም። ዝሓለፉ 10 ኣዋርሕ ናብ ዕዳጋ ወጻኢ ካብ ዝቐረበ 210,000 ቶን ፍርያት ቡን 1 ቢልዮን ዶላር ኣታዊ ከም ዝተረኸበ በዓል መዚ ቡንን ሻህን ኢትዮጵያ ኣፍሊጦም። ዋና ዳይሬክተር እቲ በዓል መዚ ዶክተር ኣዱኛ ደበላ ከም ዝገለጽዎ፣ ኢትዮጵያ ናብ ወጻኢ ዕዳጋ ተቕርቦ ፍርያት ቡን በብዓመቱ እናወሰኸ ይርከብ። በዚ ድማ ኣብ 10 ኣዋርሕ ዝተትሓዘ በጀት ዓመት 210,000 ቶን ቡን ናብ ወጻኢ ዕዳጋ ከም ዝቐረበ ብምግላጽ፣ ካብዚ ድማ 1 ቢልዮን ዶላር ኣታዊ ከም ዝተረኸበ ኣብሪሆም። ካብ ዝሓለፈ ተመሳሳሊ እዋን እንትነጻጸር ልዑል ሓለፋ ከም ዘለዎ ምግላጾም እውን ግልጋሎት ዜና ኢትዮጵያ ጸብጺቡ። ዜና ወጻኢ። ሜክሲኮ ፈላመይቲ ጓል ኣንስተይቲ ፕሬዚዳንት መሪጻ። ክላውድያ ሺንባም ኣብ ታሪክ ሃገረ ሜክሲኮ ብልዑል ድምፂ ብምስዓር ፈላመይቲ ጓል ኣንስተይቲ ፕሬዚዳንት ሜክሲኮ ብምዃን ተመሪጸን። ክላውድያ ሺንባም ከም ኣቆጻጽራ ኣውሮፓውያን 1 ጥቅምቲ 2024 ንኣንድሬስ ማኑኤል ሎፔዝ ኦብራዶርን ብምትካእ ፕሬዚዳንት ክኾና እየን ተባሂሎም። ነበር ሳይንስ ኢነርጂ ሺንባም ብሎፔዝ ኦብራዶር ዝተሰርሑ ስራሕቲ ከም ዘቐጽላ ቃል ኣትየን ክብል ቢቢሲ ጸብጺቡ። ደገፍቲ እተን ፕሬዚዳንት፣ ፕሬዚዳንት ክላውድያ ሺንባም ዝብሉ ባነራት እናውለብለቡ ኣብ ርእሰ ከተማ ሜክሲኮ ኣደባባይ ዞካሎ ሓጎሶም እናገለጹ ከም ዝርከቡ ተገሊጹ። ሺንባም ንፕሬዚዳንት ቅድሚ ምውድዳረን ከንቲባ ከተማ ሜክሲኮ ዝነበራ እንትኾና፣ ኣብቲ ሃገር ልዑል ጽዕንቶ ካብ ዘለዎም ሓላፍነታት ሓደን መንገዲ ፕሬዚዳንትነት ዝጸረገን ምዃኑ ተገሊጹ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። መናእሰይ ግዜኦም ብምንባብን ወለንታዊ ግልጋሎትን ንኸሕልፉ ብዕቱብ ክንሰርሕ ይግባእ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ዝጸንሐ ታሪኻዊ ርክብ ኢትዮጵያን ሪፐብሊክ ኮርያን ብዝበለጸ ዘጠናኽር ስምምዕነት ተገይሩ ክብሉ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም። ካብ ወጻኢ፣ ሜክሲኮ ፈላመይቲ ጓል ኣንስተይቲ ፕሬዚዳንት መሪጻ። ዕለታዊ ማዕድ ዜና ዝተኸታተልኩምዎ ነይሩ። ንምክትታልኩም የመስግን። ማዕድ ዜና ናይ መራሕኩ ናጽነት በርሀ ሓቢረኩም ጸኒሐ። መሳርሕትና ፍጹም ካሳ ጸብጻብ ስፖርት ክቐርበልኩም እዩ። ንክትከታተሉ ዓዲመ። ሰናይ ግዜ።